ንዕስከ ንሰላምታን ንኣውያት፣ ኣውያት ገዲፍናዮ ኢና። ንበይንኻ ምእዋይሲ ጽቡቕ ኣይኮነን ኢሎምና። በይንና ክንእዊ፣ ከምዛ በይንና ንመውት። ዋእ፣ እንታይ ይበሃል? እንታይ ይበሃል እዚ? ስማዕ፣ ቪድዮ ትስደድ ምልዓል የላ፣ እናበላሸኹምና ኢኹም። ሃሎ፣ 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 ካብ ዓዲ ሃሎ። ሙሌ፣ ሃሎ፣ ንስኺ እምበር ቆንጆ መኣዚ። ሃሎ፣ ካብ ዓዲ ሃሎ። ስምዕኒ እንዶ። ዋና ግእዝ መዓት ከሎ ሙሌ። ተበጣጢስክን ዘለኽን ብስደትን መከራንሲ ግእዝ ሞይታ ኢልክን ከ ክትቃለሳልና ሎምስ ሕሉፍ ሓሊፉ። እዚ ሞክሮፎን ሒዝካ፣ ዓቢ ሞክሮፎን ሒዝካ፣ ኡይ ጥራሕ እዩ ተሪፉና ዘሎ። ኡይ፣ ኡይ። ዝተፈላለየ ዓይነት ቃልሲ ይርኢ ኣለኹ ኣነ። ሓንቲ ቃልሲ ክትዕወት ግን ዘይረኣኹ ክሳብ ሕጂ። Good morning, good morning, good morning። ስማዕ፣ ደቂ ዓበይቲ፣ ከመይ ኣመሓዲርኩም? ከመይ ውዒልኩም? ከመይ ኣለኹም? ጥዕናኹም፣ ናጽነትኩም፣ ፍሪደምኩም፣ ወረኤቨር፣ ሓርነት ዲኹም? ከመይ ኣለኹም? ኣብ ዓዲ ስደት ከመይ? ሰላም እዩ፣ ኣለና፣ ንነብር፣ ንነብር፣ ዘዝሞትት ንቐብር ዘለና ብማዕዶ ማዕስ። ሓመድ ድበ ናይ ኣደኹም፣ ናይ ሓመድ ድበ ናይ ኣቦኹም ብማዕዶ እናሕለፍኩሞሲ፣ ግእዝ ሞይታ ኢልኩም ከኣ ትቃለሱለይ። ስምዑኒ፣ ግእዝ ሞይታ ኢልካ ቃልሲ ኣሎ። ግእዝ እታ ኮይና ሞይታ፣ ሓሚማ። ኪድ ውጻእ፣ ወዲዛ ኣንጭዋ ውጻእ። ስማዕ፣ ኖ፣ ሲሪየስሊ፣ ስማዕ፣ ስትሬት ኣፕ። ሕጂ ዓባይ መልእኽቲ ክህበካ እየ፣ ተውሒጥካያ ውሓጥታ ክስምዓኒ። ኣብ ዓድና ኣቦኻ ክሞቱ፣ ኣዴኻ ክሞቱ፣ ሓውኻ ክመውት፣ ሓመድ ድበ ትወርድ ኢኻ። ተረዲእካ? ሓመድ ድበ ዘይመውረዲኻ ምኽንያት እንታይ እዩ? ቀብሪ ኣዴኻ ዘይመውዓሊኻ ምኽንያት እንታይ እዩ? ኣንታ ብኸምዚ ዓይነት ቋንቋ እስኪ ክንረደእኩም፣ ብቲ ከቢድ ቋንቋ፣ ብቲ ከቢድ፣ ብቲ ዘይወሓጠልካ ቋንቋ ከረደእካ ማለት እዩ። ሕጂ ገረንስአ መዓር ኤርትራዊ እናበልካ ብዕራይ ትፍክረለይ ትውዕል ዘለኻ። ስማዕ፣ ኤርትራዊ ኣዲኡ ዘይቀብረሉ ግዜ ኣብ ጉርጃ ስነ ስርዓት ግበር። መጸካ የፍታ ባርካ ሱቕ በል። ኣረቂ ጌርካ ኣስኪርካ ምስዳድ ዘይኮነ ከስክረካ እየ ንዓኻ። ክነግረካ፣ ቀብሪ ኣቦኻ ብማዕዶ፣ መርዓ ሓውኻ ብማዕዶ፣ ኩሉ ብማዕዶ፣ ብቴሌፎን ከማን ንጋዶ። ገጥመልኩም ዶ? እቲ ግጥሚ ክንገጥመልኩም ኢልና ኣብይና ሕጂ። ምኽንያቱ ጸርፊ ጥራሕ መጽእ ኣሎ። ንዓኹም ክገጥም ፒሮ ተሒዘያ፣ ጽረፍዮም፣ ጽረፍዮም፣ ሕማቑ በልዮም እዩ ዝመጸኒ ዘሎ። ዋ! ሙሌ ወሪድዎ። ባዕሎም ፍሉያት እዮም እዚኦም። ጥርናፈ ይፈልጡ። ሓደ ልቢ፣ ሓደ ኩሊት፣ ሓደ ጨጓራ፣ ሓደ ገለ እናበሉ የጽምሙና እምበር፣ እዚኦም ሓንቲ ሃገር ከማን የብሎምን። ዋ! ጨጓራኹም ትለሓጽ፣ ጨጓራኹም። ሄለን በይና ክትለሓጸልኩም። ሄለንስ በይና ክትለሓጸልኩም። ኣነ ኣብ ትርፊ ግዜ ምምጻእ ኣብዚኣ ጀሚረ። ብውሽጢ ቃልሰይ ብውሽጢ ተገይሩ እየ ሕጂ። ኣብዚኣ ኣብ ትርፊ ግዜ። ቶፒክ ናይ ሎሚ ዶ ክነግረካ? ስነ ስርዓት ቀብሪ ወሪድካ ትፈልጥ ዶ ኣብ ዓድኻ ኣብ ውሽጢ 20 ዓመት ኣታ ስደተኛ? ቶፒክ ናይ ሎሚ ስነ ስርዓት ቀብሪ ናይ ስድራ ቤትካ ወሪድካ ዲኻ ወላስ ብማዕዶ ጥራሕ ኢኻ ትርዳእ? ካብዚ ዝዓቢ መጽፋዕቲ ኣሎ? ካብዚኣ ትዓቢ መጽፋዕቲ ኣላ? ኣቦኻ ሞይቱ ትርዳእ፣ ኣይትቐብር። ኣዴኻ ሞይታ ትርዳእ፣ ኣይትቐብር። ሓውኻ ሞይቱ ትርዳእ፣ ኣይትቐብር። ወየ ንቡር እንዲኹም ትብሉ ዘለኹም፣ ንስኻ ትብል ኣለኻ። ሃ፣ ሁ፣ ሂ፣ ሃ፣ ሄ፣ ሁ፣ ሆ። ጠፊኣ ግእዝ፣ ግእዝ ሞይታ። ዋ፣ ጋሕ ትበል። ወይለከ የለን። ጋሕ ትበል ግዲ። ጋሕ ትበል፣ ጋሕ ትበል፣ ኪዲ፣ ኪዲ ውጺ። ጋሕ ትበል። መን ዘይሞተ ኣለና? ንሕና ንብል ኣብረሀት፣ በዓል ገረንሰ፣ በዓል ሓሊማ፣ በዓል ዓብደላ ጠፍኡ ኣለዉ። እስኹም ትብሉ በዓል ሃሁ፣ በዓል ለሐረሐ መሰ ጠፍኡ ኣለዉ። ኣንታ በይኹም ክትዓልቡ? ክሳብ መወዳእታ ዘይትፈልጥዋ ሃሁ። ራብዓይ ክፍሊ ዝገደፍኩማ ትምህርትስ በዓል ሃሁ ኩለን ኣጽኒዕኹም ወዲእኹም መንስ ትፈልጥዎ ሕብረተሰብ ዘዕበየኩም ሕብረተሰብ ትፈልጥዎ እናጠፈስ ሃሁ ኣሕዚናትኩም። ካብ ሓሊማ ካብ ለተብርሃንስ ሃሁ ኣሕዚናትኩም። ብኸምዚ ሃጠው ቀጠው እዩ ዝርደአኩም። በቃ ብሃጠው ቀጠው፣ ብሃጠው ቀጠው። ሕጂ ኸኣ እብለኩም ኣለኹ፣ ንበዓል ሃሁ ብዙሓት ዋናታት ኣለዎም። ብዙሓት ደው ክብሎም ዝኽእሉ ንበዓል ሐ፣ ለ፣ ወሬቨር፣ ግእዝ፣ ኩልኹም ግእዝ ዋና፣ ንስኹም ትግርኛ ተዛረብቲ ናይ ኤርትራ ጥራሕ ኣይኮንኩምን ዋናታት ናይ ግእዝ። ተረዲእኩም? ኣምሓርኛኦም፣ ትግረኦም፣ ትግርኛኦም መን ኣሎ ዋና ናይ ግእዝ? ንሳ እንድያ ተስሕቐኒ። ስማዕ እንዶ፣ ግእዝ ተበላሸ ኸኣ እምበር ኣላትካ። ግእዝ ተበላሸ፣ ምሽ ብትግርኛ ኣጸይቕ የብላ እታ ደርፊ፣ ወይ ብኣምሓርኛ እናትን ምናምን ምናምን ምሽ ይብሉ። ቧዕ! ግእዝ ተበላሸ፣ ግእዝ ጠፊኣ። እንታ እስኻ ጠፊእኻ ኣለኻ። እስኻ ኢኻ ህልም ኢልካ ዘለኻ፣ መዕለቢ ዝሰኣንካ። ነብስኻ ተዛረብ። ንነብስኻ። ቀዳማይ ነገር፣ ሓደ ህዝቢ ኸኣ፣ ኣነ ተስፋ ዝቖረጽኩ ብኣኹም መኣስ ድዩ መስለኩም? ሓደ ህዝቢ ትንፋሱ እናሓጸሮ፣ መዕለቢ ዝሰኣነ ህዝቢ፣ ሃገሩ ዝተመንጠለ ህዝቢ፣ መሬቱ፣ ስድርኡ ካብ ዘይርኢ 20 30 ዓመት ዝገበረ፣ 40 ዝገበሩ ኣለዉ፣ ስድርኦም ዘይረኣዩ። ኣዲኦም ከይረኣዩ ደቂ 17 ዓመት ከለዉ፣ ቡፍ ኢሎም ዝጠፍኡ ስጋ ሕጂ ኣዲኦም ዘይረኣዩ ኣለዉ። እዚ ወዲ እዚ፣ እዛ ዓላማ፣ እዛ ታሪኽ ኤርትራውያን ሲ ብሓደ ሰብኣይ ከኣ ትዘሉ። ኣታ ህዝበይ ክትብሉ ዘይትኽእሉ። መሬተይ ደሓን ግደፍዎ እሞ፣ ንመሬት እሞ ክንደይ ዘይወደቕኩም፣ እታ መሬት ግን ኣብኣ ኣላ። ናብ ጥልያን ኣይከደት፣ ናብ ቱርኪ ከደት፣ ናብ እንግሊዝ ኣይከደት፣ ናብ ኢትዮጵያ ኣይከደት። ኤርትራ ኣብኣ ኣላ፣ ተጣሒና፣ ብጥሕንታ ኣላ፣ ኣይተዓረየት። ብጥሕንታ ኮፍ ኢላ ኣላ። መን ኣንቀሳቒስዋ? እንታይ ተሰኪምኩማ ዲኹም ትዛወሩ ዘለኹም? ንዓኣ ከይረገጸልኩም መቸም፣ ስማዕ፣ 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 እታ ሰበይ 98 ባድመ ኢሉ ዘራጸመካ፣ ሄ፣ ወያነ ክሳብ ሕጂ ባድመ ኣላ። ዘይተውጽዋ ዳ? ኣነ እኮ እቲ በራዕራዕኹም እኮ ቅጭ ዘምጸለይ፣ በራዕራዕ ናትኩም። መሬተይ፣ ንሕና መሬትና ካብ ባድመ ናውጽና። በዓል ብርሆ ኣብዚ ኮይነን ኣብ ላይፍ ኣትየ፣ ባድመ ውጻእ ወያነ፣ ባድመ ተዘይወጺኻ በምሓሩ ብኦሮሞ ክትጠፍእ ኢኻ። ዘራያት፣ ደቂ ሓወቦይ ዘራያት ናይ እንዳ ሻዕብያ ኮይኖም ኣለዉ። በቃ ስምዓኒ፣ ተማሃር። መሬት ናብ ትኸዶ የብላን። መሬት ናብ ትኸዶ የብላን። ትጣሓን፣ ትጣሓን። ንስኻ እቲ ርኹስ ሕብረተሰብ ኣይትግደፍ ኣብ መሬትካ። ነቲ ሕብረተሰብካ ገው ዓይነት ዝጸመመ ሕብረተሰብ ገዲፍካ ኣይትኸድ። ምኽንያቱ ጸማም ሕብረተሰብ ጸማም ወለዶ እዩ ዝወልድ። ጸማም ዝተደፍነ ሓንጎሉ ድፍንፍንፍንፍን ብዘይካ መሬት መሰል ዘይፈልጥ መሰሉ። ዋ፣ ስማዕ፣ እናተለኻዕኻስ መሬት ትብል። ኣበይ ኣለካ መሬት? ዘይትቕበረሉ መሬት፣ ሬሳኻ ዘይኣተወሉ መሬት፣ ብህይወትካ ብትንፋስካ እሞ ግደፎ ደሓን። ሕጂ በዓል ግእዝ፣ በዓል መሬት ይጽንሑልኩም፣ ናብ ዝኸዶ የብሎምን። ሕጂ ነብሰይ በል፣ መሰለይ በል፣ ኣታ ገው ህዝቢ፣ በጃኹም። ያ፣ ጸሓፉለይ እስከ። ኣንቲ ልበይ ደኣ ሓሪራ፣ ሓሪራ፣ ፈሓም እንድያ ተቐይራ፣ ፈሓም፣ ፈሓም፣ ፈሓም ተቐይራ፣ ዝጓህሪ ተጉስዕ ኣላ። እንታይ ድየ ተቐይረ ዘለኹ ሕጂ? ከምዞም ዳይናጾር፣ ቀደም ዝጠፍኡ ዳይናጾር፣ ቡፍ ኢሎም ሓዊ ዝሰዱ። ኣታ ከምኡ ዓይነት ፓወር ህልወካ እምበር፣ ሓዊ ትነጽገሉ እዚ ህዝቢ እዚ። ሓዊ፣ ኡፍ ኢልካ ሓዊ ተጉስዓሉ። እንታይ ኣለኻ ኣብኡ ሓሊፍካ ዝግበር? ሕጂ ኸኣ ክነግረኩም፣ እዚኦም፣ መሬት ዘለዎም፣ ገለ ዘለዎም፣ ሰላም ዘለዉ ሰባት ንቋንቋኦም፣ ንባህሎም፣ ንተፈላለየ ነገር ክቃለሱ፣ ክጠራነፉ ገለ ክትሪኦም ከለኻ፣ ኩሉ ስለ ዝሓዙ እዩ። እቲ ፍሪደም፣ እቲ መሰል ኣብ ገግዜ ነናቱ ቦታ ኣለዎ። ንስኹም ገና ሓፍ ከይበልካ ረጣዕ። ዋ። ሙሌ ግደፍ፣ ሙሌ፣ ኣነ ኢለካ እየ ንኹላ ነናታ እየ ዘስምዓ። ንኹላ ነናታ እየ ዘስምዓ፣ ኣነ ንኹላ ነናታ እየ ዘስምዓ እየ ክነግረካ። ሙሌ መዕለቢ ዘይብልና ንሕናስ ትግርኛ ኢልና ክንቃለስ። መዕለቢ ዘይብልናስ ሀና፣ ሀን ቅድሚ ሁ ጌርካያ ኢልና ክንቃለስ። ለ ቅድሚ ሐ ኣሕሊፍካያ ኢልና ክንቃለስ። ሐ ኣብቲኣ ቦታ ኢልና ክንቃለስ። ቦታ መርገጺት እግሪ ዘይብልናስ መርገጺት ሃሁ ክንቃለስ። መርገጺ ምዕሻ ክንቃለስ። ዋእ! ስማዕ፣ እንተደልዮም ንረ ኣብ ቀይ ሸኩዕዋ፣ እንተደልዮም ንታሀ ኣብ መይ ይወትፍዋ። I don't care። ኣብዚ እትው እትዋ መዕለብኻ፣ መዕለቢኻ ሜን። ሙሌ ተረዲእኒ። በግ ክንብል ኢና። በግ ተታሒዝካ በግ እያ ሎም ዘበን። በግ በቃ ኩላ ከምዚ ዳይናጾር ሓዊ ክትተፍእ ኣለዋ። ነንሕድሕዳ ክትቃጻጸል ማለት እዩ። ሳያ ተሪፋና፣ ተባሊዕና፣ ተዋዲእና። እቲ ቃላት ዘባልዕ ዘቃተል ተትኸውን። ዋ፣ ስምዓኒ። ኣብ በረኻ ማለት እዩ። ኣብ በረኻ፣ ኣብ በረኻ እናተበላልዑ መጺኦም ንብል። ንሕና እኮ ኣብዚ ዌብሳይት ኮይና እምበር ክንደይ ሰብ ተረሻሺና ምሃለና። ሓደ ንሓደ ብፍላይ እዞም በዓል መሓሪ ድዮም ገለ ዝብልዎም መሓሪ እዚ። ብሩህ መጻኢ ከዓ ክኸትመልኩም እየ ሎማዓንቲ። ናተይ ክልተ ሰብ ሓደ ኣሎ እዚ መሓሪ ዝብልዎ እከይ ክነግረኩም። ሽም ብሩህ መጻኢ ከነዐሪ ዘይኮንና ንሕና ክንጥርነፍ ክንቃለስ እንዲና ተጠርኒፍና። ሕጂ ንሓደን ንሓደን ክንሸፋፍን ኣይኮንናን። በዓል መሓሪ ዲኹም ዝብልኹም ዋላ ውፉይ ክተሓሓዘካ እየ፣ ውፉይ ዋላ ክመጸካ እየ፣ ሓዘኒ ክመጸካ እየ። እዛ ወዲ ሓቦይ፣ ወዲ ሓትነይ፣ ወዲ ዓደይ፣ ወዲ ጎደባይ፣ ወዲ ረጃይ ገለመለ ተባሂላ እያ። ውፉይ፣ ውፉይ፣ ሓዘኒ ወዲ ሓቦ፣ ሓዘኒ ውፉይ፣ መጸካ እየ። መልሲ ሒዝካ ተዳሎ ውፉይ። ወድባት፣ መሓሪ፣ እዞም ከምዚኣ ዝበልኩም ሰባት ኣብ ሚድያ ትፍለጡ፣ በቃ ናይ ዘረባ ተኽእሎ ዘለኩም፣ መጽሓፍ ሸማዲድኩም መጺኹም፣ በቃ እዚ ሓያል ይዘራርቡ፣ ሓያል ትግርኛ ገለመለ ኢኹም ትበሃሉለይ። ሰሚዕኻያ ኣለኻ፣ ሎሚ ክትግሕጠጣ። ስማዕ፣ ስራሕኻ ምስ ወያነ ተኾይኑ፣ ምስ ወያነ ስራሕ። ተረዲእካ? ቃልሲ ህዝቢ ኤርትራ እናበልካ ግን ሽፋን ናይ ቃልሲ ህዝቢ ኤርትራ ጌርካ፣ መፋቐሪ፣ መፋተዊ፣ መሰዓዓሚ፣ መለጋገጺ ይኮነ። ሎቕማጽ ንሎቕማጽ ተኣኻኺብኩም ብወያነ ክትኳሓሉ፣ ኮምፒተር፣ ላፕቶፕ ወያነ ይህብኹም። ገለመለ ዝዓይነቱ ውሽጢ ኣእትወኩም ኣለኹ። ፉጋ ኣታዊት ኣነ ፉጋ ክኣቱ መዓተ ነግረኩም ኣለኹ። እዚ ብዚ ጥራሕ ኣይትረኣዩ። ፉጋ ከዓ ክኣቱ መዓተ ኣነ ፉጋ፣ ፉጋ፣ ፉጋ ምኻድ ፈቱ እየ። ጠባይ፣ ጠባይ፣ ጠባይ። ቃልሲ ህዝቢ ኤርትራ እናበልክን መሳርሕትኽን፣ ንሕና ክነግረኩም፣ ሓንቲ ነገር ክነግረኩም፣ ቃልሲ ምስ ህዝቢ ኤርትራ እዩ። ምስ ወያነ ይኮነ፣ ምስ ሻዕብያ ይኮነ። ወያነን ሻዕብያን መዓት ጸላእቲ ኣለዎም። ህዝቦም ጸሊእዎም እዩ ዘሎ። ሶ፣ ንሕና ሓደ ንወያነ ጸሊኡ መዓት ህዝቢ ኢትዮጵያ ሆ እናበለ፣ ኣነ ምስ ወያነ ተዓራሪኸ ንሻዕብያ ይቃለሶን እየ። ተረዲእኩም? እዚኣ ውሓጥዋ። ዘይትውሕጥዋ ተኾንኩም ከዓ ኣኽጡፍ በልዋ። ምኽንያቱ ውጹዕ ኣብ ዘዘለዎ ሃገር ነቲ መንግስቲ ደንጊፈ ኣነ፣ ወያነ ከምዚ ወያነ ኡይ እናበለ ህዝቢ ኢትዮጵያ ኣነ ምስ ወያነ ተመዓራሪኸ ኣጆኻ ንወያነ ወያነ ንሕናን ሓደ ሰጢመ ክቃለስ፣ ኤይ መዓረ ደሓርከ ብንዳ ገመቹ ክተወድኡና ብንዳ ወረፈ ወሬቨር። ኖ፣ ንሕና ምስ ህዝቢ ኢና ንተዓራረኽ። ምትዕርራኽ ተኾይኑ ምስ ህዝቢ ኢትዮጵያ፣ ምስ ውድብ ኣይኮነ፣ ምስ ጉጅለ ኣይኮነ። ተረዲእኩም? ገቢቶ ይርዳእኩም ዶ ይኣትወኩም ድዩ እዚ? እዚ ሽጣራ እዚ ኣብ ካሊእ ስርሕሉ። እዚ ዝጠልቀየ፣ ደም ዝጠልቀየ ኢድኩም ኣብ ካሊእ ስርሕሉ። ቀደም ተዓራረኽዎ ወያነን ሻዕብያን ኣይጠቐሞምን። ራእይዎም። ንሶም ኣዕሩኽ ነይሮም፣ ወያነን ሻዕብያን ከኣ ደመኛታት ኮይኖም ንዚ ክልተ ህዝቢ ታይ ገይሮሞ? ኣዳምዮሞ። ኣዳምዮሞ። ፈውሲ ኸ እንታይ ኢሎምኹም? ራእዩ፣ ዕርቂ፣ ገለ መለ፣ ገለ ባድመ፣ ጭው፣ ንኢትዮጵያ ኣይተመለሰሎም፣ ንኤርትራ ኣይተመለሰሎም። እዚ ኩሉ ህዝቢ ኢትዮጵያን ህዝቢ ኤርትራን ጸጥ። ኣብ ውሽጢ ክልተ ሰለስተ ዓመት ቡም፣ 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 ሁፕ፣ ራፍ ኢሉ ኣበይ ኣሎ ሕጂ እቲ መልሲ? ናይዚ ውግእ እዚ መልሲ። መልስሲ ኣበዳና ሃለካታ። ሕጂ ኸኣ ምስ ውድብ ወያነ፣ ምስ ውድብ ሻዕብያ ተዓራሪኽካ ኸኣ፣ ደሓር ከኣ ገለ ትለቓቕሓ፣ ገለ ትኮላለሳ፣ ገለ ምስጢር ትወሃሃባ፣ ፋሕ ምስ በለትክን ነቲ ህዝቢ ኸኣ ራምጾ ኢልካ እዩ። ምሽ ዶ? ኣብ ካሊእ ኢኹም። ኣብ ካሊእ ዕዳጋ። ኣብ ካሊእ ዕዳጋ። ንዓና ክተመሓዙና እንተደሊኹም ምስ ህዝቢ መሓዙና። ምስ ህዝቢ። ከይፈላለኹም። ቋንቋ ኣይትፈልዩ፣ ዘርኢ ከይፈለኹም፣ ፍቕሪ እንተኾይና ምስ ወያነ ኣይኮነትን፣ ምስ ህዝቢ ኢትዮጵያ ሙሉእ። ተረዲእካ? ፍቕሪ ተኾንካ ምስ ህዝቢ ኢትዮጵያ ሙሉእ ኣፋቐር ኣንታ ልሕቲት መመጺኻ፣ ኣብ ኣኼባ ንሕና ንወያነ ኣይትተንክፉ፣ ንህዝቢ ኤርትራ ጭፍጭፍ እናበልካ፣ ንትግራይ ኣይተንክፉ፣ ንኢትዮጵያ ኣይተንክፉ ከማን ኣይትብሉን ኢኹም። ንወያነ ኣይተንክፉ። እንታይ ዲኻ ዕላማኻ? እንታይ ዲኻ ዕላማኻ? ምስ ጸላእቲ ወያነን ገለን ንዓና ኸኣ ክተጨፍልቐና ድዩ ዕላማኻ? ከምኡ ድዩ ዕላማኻ? በል ሓዘኒ፣ ኣስጢምካ ሓዘኒ። ኣይሰርሕን እዩ ምሳና። ኣይሰርሕን እዩ። ዘይዚ ኸ እንታይ ድዮ ኣብዚ ጉዳይ እዚ ይብጽሐኩም እዩ? ኣብቲ በረኻ ሰብ በሊዖም፣ ኣብቲ በረኻ ሓኝ ኣቢሎም፣ ሓኝ ጉዕ ምጭ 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 ሰብ ከም እንጀራ በሊዖሞ መጺኦም፣ ተዓራሪኾም፣ ምስጢሮም፣ ቡም፣ ቡም፣ ቡም እናበሉ መጺኦም፣ ኣዋድኣዮ ኢልካ እዩ ነዚ ህዝቢ። ሄይ፣ እዚ ይድገምኒ። ሕጂ ንዓይ ምስ ወያነ ከተተዓራርኸኒ፣ እሞ ኸኣ ወዲብካ፣ እሞ ኸኣ ካብ ስራሐይ፣ ካብ መንእሰይ ተጠርኒፉ ዝነበረ መንእሰይ ፋሕ ኣቢልካ ብሩህ መጻኢ ትብል ሽት ተኺልካ፣ መንእሰይ ከኣ ነታ ናይ ብሩህ መጻኢ ስነ ሓሳብ ምስ ተቐበላ፣ ኣይንውደብ ኣይነብል በቲን በቲን ክትፈታትነና፣ ክትበታትነና። መን ይብሉኻ እስኻ? ኢሳያስ ኣፈወርቂ? ትኩእ፣ ትኩእ ኢኻ እስኻ። ትኩእ ኢኹም። ብሩህ መጻኢ እዞም ካድር ዲኹም ዝብልኹም? ኣብ ልዕል ከምዚ ትኩኣት ኢለኩም ኣለኹ። ትኩእ፣ ምኩእ፣ ተሓጠጡ። ንስኹም ከኣ ነቦኹም፣ እቶም ደቂ ስዉኣት ነቦኹም፣ ነቦኹም እናጸረፍኩም እሲ ክኣምነኩም ኣነ። ኣነስ ኣቦኻ ስዉእ ኣቦኻ፣ ጡፍ ኢልካዮ ነቦኻ ገለ መለ ገለ ገለስ፣ ኣነስ ነቦኻ ዘየኽበርካሲ፣ ንህዝቢ ኤርትራ ኣኽቢርካ፣ ህዝቢ ኤርትራ ሓሊኻ ትቃለስ ኣለኻስ ኣሚነካ ምሳኻ ክኸይድ። ሰይ! እሞ ገው እዩ እቲ ርእሰይ። ገው። ገው እዩ እዚ ርእሰይ። ገው፣ ገው። ከመይ ዓይነት ገው ኢኹም? ውጻእ እስኪ፣ ውጻእ፣ ውጻእ፣ ውጻእ። ውጻእ። እዚኣ እስኪ ሓስብኒ። ወዲ ተጋዳላይ መዓረይ። ወሪስካ ኢኻ፣ ወሪስካ። ናይ በረኻ፣ በቃ ትእዛዝ ወሪስካ ኢኻ። በቃ ግድን ሓደ ውድብ ክድግፈካ፣ ሓደ ክድግፈካ ኣለዎ። ሓደ ክድግፈካ ኣለዎ። ስምዓኒ፣ ደገፍካ ኣይደልን እየ፣ ውድብካ ኣይደሊ፣ ገለ ይደሊ፣ ሎቕመጽመጽመጽመጽ እናበልካ ምስ ሓደ ቀጣሊ ክተመሓዝወኒ፣ ምስ ሓደ ኣንጻር ህዝቡ ኣንጻሩ ተላዕሎ መንግስቲ ደው ኣቢልካ ንዓይ ክተወድአኒ። ኣበየናይ ዕዳጋ ከይድካ ከሸጠኒ ኢኻ ኸ? ሱቕ በል የሱስ ኣይተልዕሊ። ኣኽበረት ግደፍ የሱስ ኣይተልዕሊ። ኣኽበረት ግደፍ የሱስ ኣይተልዕሊ። ሕጂ ክነግረኩም መራሕቲ ውድባት ዒስራን ገለን ዓመት ኣብ ኢትዮጵያ ዘለዋ ውድባት ምስ ወያነ ሰሪሐን ንኤርትራ ከድሕና ተዝኽእላ ቀደም ምተሰርሐ ነይሩ። ቀደም፣ ቀደም ምተሰርሐ ነይሩ። ቀደም በዓል ሳግም፣ በዓል ሰውራ ባይቶ፣ በዓል ሰደግኤ ደም ሓውኬ ብላ፣ ብላ፣ ብላ። ኣበይ ኣለዋ? ኣይኮነን ንኤርትራ ክሰርሓ ኣብለዋ። ኣብለዋ። ሶ፣ ወያነ ምስዚኤን ተመሓዝያ ትሕግዝ ተኾይና ንዐን ምሓገዘት። እቲ ዘዝተጠርነፈ መንእሰይ ፋሕ ክተብሉ ምስ ሓደ ወያነ ከተመሓዝዉ ገለ ኣይትስርሑ። ሄለን ብመንግስቲ ክፍቶ ኣይኮነን ቃልሰይ። መንግስቲ ክስእሙ ሜን። ህዝቢ ኢትዮጵያ ንዓይ ክፈትወኒ እዩ። ምኽንያቱ I don't care። ሓቂ እየ ዝዛረብ። ወያነ ተንኪፋ ኢሉ ዝዛረብ ተልዩ እዚ I don't give a shit። ሓቂ እየ ዝዛረብ ኣነ። ክሕግዘኒ ዝኽእል ተዝኸውን መንግስቲ ወያነ ኣብ ቃልሲ፣ ኣብ ፖለቲካዊ ቃልሲ እየ ዝብል ዘለኹ ኣነ። ኣብ ፖለቲካ ማለት እዩ። ምስ ወያነ ክሰርሕ ኣይደልን። ምኽንያቱ ኣብ ኣለዋ ውድባት፣ ኣብ ኣለዋ፣ ኣብ ኣለዋ መዋእለን ሪዕ ዝበላ ውድባት እንታይ ኣሳሊጠን? እንታይ ኣሳሊጠን? እንታይ ኣሳሊጠን? ምሽ ዶ? እምበኣር ንስኹም ገድሊ መድሊ ክነግረኩም፣ ኩልኹም ገድሊ መድሊ ናይ በረኻ፣ ናይ በረኻ ኣራዊት ብምሉእኹም ክነግረኩም፣ ብምሉእኹም እዞም ገድሊ ማይ ገድሊ ዝጠዓምኩም፣ እዞም ማይ ገድሊ ፂፅ ዘበልኩም ኣብ ቃልስና ኣይተድልዩናን። ገለ ሓበሬታ ምኽሪ ጥራሕ እዩ ካባኹም ዘድልየና። ምኽሪ ሱቕ ኢልካ ምሽ ኣሎ ውፍይ በየናይ ብጎዲም ካራ ዲኹም ተሓሪድኩም ወላስ ብበሊሕ ክንብል ከለና ወይ ታ በላሕ ወይ ታ ጎዳም። በቃ መህረሚ በትርኹም ሕብራ ክትነግሩና፣ ሕብሪ በትሪ በየነይቲ ዓይነት በትሪ ተሃሪምኩም፣ ሃራሚኹም ሽሙ መን እዩ? ገለ ዝዓይነቱ መልሲ ክትምልሱ ተኽኢልኩም ሃየ። እምበር ኣብዚ ኣባና ኣቲኹም ናይ ሳሕል ማይ፣ ናይ ገለ ማይ ዝጠዓምኩም፣ እዚ ሕማም ናይ ገድሊ ኣይወጸልኩምን እዩ ንዓኹም። ሕማም ናይ በረኻ ኣይወጸልኩምን እዩ ንዓኹም። ሓሰውቲ፣ መልሓስኩም ኣመቂርኩም ተበልኩም ኣብዚ ኣይንኣምንን። መልሓስና ዕረ ጌርና ልብና ኣንጺህና ንቐርብ ሰባት ኢና ንሕና መብዛሕቲና። ሶ፣ ገድሊ መዓረይ፣ እሾኽ ህዝቢ ኤርትራ። ነቒስካ፣ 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 ነቒስካ ወዲእኻዮ እዚ ህዝቢ። ንዓና ኸኣ ኣብ ገለ ክትእትወና። ሓዘኒ በል፣ ሓዘኒ። ተገፊጥካ ኢኻ፣ ምሳኻ ዝሰርሕ የለን። Anyway፣ ብሩህ መጻኢ፣ I don't care። ኩልኹም፣ ኣነ ብወንበረይ ኣብዚ ኣሎ፣ ላ ከሰሰላ፣ ተኣሰረላ፣ በታ ዘላ ሕጊ ቀጻዕላ። እቶም ኣብ ብሩህ መጻኢ ኣብታ ቦርድ ዘለኹም፣ ውረድ። ኪድ ስራሕኻ ምስ ወያነ ስርሓዮ። ተወዲኣ። ንዓና ኣስርሐና። መንእሰይ ኣስርሐና። ዘዝተሓተተ ሕቶ ኣይትምልስ፣ ዘዝተበለ ሕቶ ኣይትጥርንፍ። ሰፋሕ ተብል ዘለኻ። መን እዩ እዚ? ኣታ እዚ ፓስታ ዝብልዎ ጸለይ ስቕ ኢሉ ኮሚደረ። ስቕ ኢሉ ጥሑን። ኪድ ኣብ እንዳ ዳሽም ከድካ ኮሚደረ ኢልካ ድረፍ በሎ። ገጹ ትከስካ ሕጂ ኣግዓዝያ ትግርኛ ይብሎ ኣሎ። ሙት። ሞይትካ ኣለኻ። ትግርኛ ዋና ኣለዋ፣ ግእዝ ዋና ኣለዋ። ስቕ ኢሉ እዚ ንሕና ብዓረብ ደደደደደ፣ ኣብ ኣቦሓጎኻ ዝጭፍጭፍ ዘሎ ትግርኛ ተዛራባይ ክትሕዝ ኣይከኣልካን። ምዉታት። ነዚ እሞ ኣይተረዳእዮ፣ ባዕለይ ኣለኽዎ። ድሁላት ስቕ ኢሎም፣ ድሁላት ንድሁላት። ይብሉ ካብዚ ፈራዕራዕ፣ ንሕና ከምዚ፣ ንሕና ከለ ግዜ፣ ንሕና ትግርኛ፣ ትግሩ፣ ትግሩ፣ ኣታ በዲኻ ኣለኻ። ዋእ። ስደተኛ ናይ ኣውሮፓ፣ ቸክ ተጸቢኻ ትድቅስ፣ ትትስእ፣ ትበልዕ። ብድድ ኢልካ ኣብዚኣ ንሕና ትግርኛ በዳዳዳዳ ሸረረር። ግን ኣብ ካሊእኻ ሽጦ በሎ፣ እዚ ፕሮፓጋንዳ እዚ፣ እዚ ኣይሰርሕን እዩ። ኣይሰርሕን። መልሲ ኣይግበአኩምን። ንዞም ከምዚ ዝበልኩም ግእዝ ምእዝ ሃፍቲ ኣትያ፣ ሁ ሃፍቲ ኣትያ፣ ለኻፍቲ መጽያ፣ ብክንድዚ ዓመተ ምህረት፣ ብክንድዚ ዓመተ ምህረት ገለ መለ ገለ ገለ ኣይትበሉና። መንግስቲ ክትንከፍ ከሎ ሒሕ ትብሉ ኸኣ ጥዕና የብልኩምን። በቲ በቲ ክስእንኩም ኩልኹም ሓደ፣ ወላ ወያነ ክትንከፍ ሒሕ ትብላ፣ ህልየ ህልዋ ትብላ ጸኒሕክን ወያነ ትንክፍ ተቢሉ፣ ኣትየ ወያነ ቸድ! ባእ! ኣነ መንግስቲ፣ መንግስቲ፣ ኖ፣ ሓቂ ዝዛረብ እየ ዝፈቱ። ሓቂ ቦሮቕ ተብላ። That's it፣ ተወዲኣ። ጾልካ ንሓደ ክትስዕም፣ ንሓደ ክትሰግድ፣ ንሓደ መንግስቲ ክትለማመጽ፣ ንሓደ ቡይ። ባእ! ፈራሕ ንፈራሕ፣ ምድረ ፈራሓት። ግድን መንግስቲ መዓኮር ክስዕሙ ኣለኩም። ብዝኾነ ክነግረኩም፣ ናይ ካሊእኹም ኪዱ፣ ናይ ወላ ኣብቲ መዓኮሮም ውሽጢ እተዉ፣ I don't care፣ ሓርኢ ተለማመጹ። ንሕና ኣብዛ ናትና ክዛረብ፣ ኣብዛ ናትና ጥርናፈ፣ እዚ መዓኮር ናይ ኣፍሪቃዋ መንግስታት ምስዓም ምሳና ኣይሰርሕን እዩ። ተረዲእኩም? ፍቕሪ ተኾይና ምስ ህዝቢ ሙሉእ ምስ ውድብ ኣይኮነን። ተረዲእካ? ምስ ህዝቢ ኢትዮጵያ ክትፋቐር ተኽኢልካ ሃየ። ተዘይኮይኑ ወያነ ወያነ ትብለን እንተኾንካ ኪድ ጠልዕ። ንሕና ንህዝቢ እዩ ቃልስና፣ ንውድብ ኣይኮነን። ተረዲእካ? ወላ ሻዕብያ ሻዕብያ ትብለኒ ከለኻ፣ እስኻ ሻዕብያ ትብል እሞ፣ እስኻ ርእሲ የብልካን፣ ገው ኢኻ፣ ሓቲሙካ እዩ። በቃ፣ ብኣፉ ሓሪኡልኩም እዩ። እንድዒ፣ ንዓኹም መግለጺ የብልኩምን እዩ፣ በቃ። የብልኩምን። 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 ተረዲእኩም? ፈሊጥክን ኢኽን ሓሰውቲ ሰብ ክተወድኡ እምበር፣ እስኹም ፍቕሪ ናይ ወላ ሓደ ኸኣ የብልኩምን። እንተ ዝህልወኩም ንዓይ ምሓሸኒ፣ ፍቕሪ ክፈቱ መዓት እያ። ኣብ ፍቕሪ ዘለታ ምኻድ እየ ዝፈቱ። ሕጂ ኸኣ ጽንሑ እሞ፣ ለተብርሃን ክትፈትወኒ፣ ኣመተ ክትፈትወኒ፣ መለስ ዜናዊ ክፈትወኒ፣ መለስ ክፈትወኒ። በዓል መለስ መሪጾም እዮም ዝፈትዉ፣ ፈልጥኹም እዮም ሎቓምጽ። ንምንታይ ንሕና፣ ንምንታይ ወያነ፣ ወያነ ትብላ ኣለኽን ከኣ ትግጠማ ኢኽን፣ ሓሰውቲ። ናይ ለመጽመጽ መልሓስ ምሳይ ኣይሰርሕን እዩ። እንደ ልቤ ፍቅር በዓል ወያነ ዝፈትዎም ኣነ በዓል ማርታ፣ በዓል ሓየሎም ኣርኣያ ገለመለ እዮም። እዞም ናይ ሕጂ ወያነ እንድዕሎም ንባዕሎም ወላ ሻዕብያ ኮይኖም ይረኣዩኒ ኣለዉ። በዓል ሓየሎም ክበሃል ከሎ፣ በዓል ማርታ ገለመለ ገለ ትፈልጡ ዶ? ታሪኽ ናቶም ኣለኩም ዲቱም ገልጣማት? ኣበይ እሞ ክህልወኩም? ኣንታ ኣበይ እሞ ክህልወኩም? ገድሊ ዝበልዓቶም የለኹምን። ንሓቂ ዝተጋደለ ኣብ ኩሉ የለን። ኣበይ ኢልኩም መስኹም? ነቂዓ እኮ ህዝበይ ኩላ። ነቃዕ ንነቃዕ። ንገርዮም ሰላም። እዚኦም ወያነ፣ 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 ወያነ ዝብሉ ተጋሩ መሓሪ ኢትዮጵያ ፈትዮም ኣይኮነን። ፍቕሪ ተደሊኻ ምስ ኢትዮጵያ ሙሉእ ተፋቐር በልዮም። በልዎም ኣቱም ጀልፋፋት፣ ወላ ንስኹም ጽልኡ፣ ነቶም ተጋሩ ዝብልኹም ከኣ ወያነ ተልዕሊ ትብሉ ዘለኹም፣ ታዲኹም ገድሽኩም የልዕል። ሓቦኹም ድሞ ወያነ። ወያነ ዝማዳ ኣለውኒ ንዓይ ወላ ፈቲኹም ጸሊእኹም ማለት እየ። ሶ ድሌተይ ክዛረብ መሰለይ እዩ። ኣነ ብርሀ ንስኹም ክትፈትውኒ ሓደ ክፈትወኒ ይኮንኩን። ኤኒወይ ክነግረኩም ኣብ ናህና ቃልሲ ማለት እዩ እዞም መዓኮር ሻዕብያ ትስዕሙ እዞም ወያነ ሻዕብያ ወያነ ሻዕብያ ኮምፒቴሽን ትእትው እስኹም ናይ ገድሊ ናይ በረኻ ቂም ኣለኩም። ኣብ በረኻ ቆጽሊ ብሊዖም እዮም ኣምጺኦምኹም። ኣብ በረኻ ነንሕድሕድኩም ኣብ ምስ ጠመኹም ኣባሊዖም እዮም ኣምጺኦምኹም። ኣብ በረኻ ሙሌ ሎሚ ኣኼባ ኣለና እሞ ኣኼባና እሞ ትወዳእ። ሕጂ ኣስፍሕ ኣቢልና ክንገልጻ ኢና። ሎሚ ሓዊ ዝኾነት ቡው ዋላህና። ኣብቲ ሓዊ መን እያ ክትጥበስ? ኣብቲ ሓዊ መን እያ ቅልዋ ክትከውን? መን እያ መረቕ ክትስራሕ? መን እያ ክንሰራራሕ ኢና። ድሕሪ ሎማዓንቲ ግን ዘይመሳርሒኻ፣ ዘይመሳርሒኻ። ኣታ ኺድ ወዲ ግርማይ ዲኻ ዝብሉኻ ናይ ችድ ወዲ ተጋዳላይ ኢኻ ስኻ ፍሉጥ ችድ ውጻእ። ውጻእ ኢና ኣቡኽ። ውጻእ። ኣነ ገሊ፣ ገሊ ዘበላሽዎ ርእሲ ኣይፈቱን እየ ድሕሪ ሕጂ በቃ። ኣይተሓዊን ኢኹም። ሕማም እዩ። ሕማም እዩ። ሕማም እዩ። ዋ። እውይ፣ ተበላሻ በሉ። ኣበልካዮ። ናይ ብሩህ መጽኣ እሞ ክበርህ ዘይበርህ ተኾይኑ፣ ብዘይ ፍቓድ እንድየ ኣትየያ ዘለኹ እዛ ጉዳይ። ኣነ ግን ሄለን፣ ሄለን ምዃነይ ከይትረስዑ። ተሮግሮግሮግሮግሮግሮግ እያ። ተሮግሮግ። ፈሪሐ ኣይሓድርን እያ ኣታ ኣነ። ዘይተውሓጠለይ ተሎ፣ ዓኽ፣ ጡፍ። ዝወሓጥ ተኾይኑ ውሕጥ። መን ይጻረፍ? ኣንታ ይጻረፍ። ከለቅሐካ ኣነ ደኣ ኩንታል፣ ኩንታል ዝኸውን ጸርፊ ምሸለምኩኻ። 2018 እዚ ኩሉ ፕሮሚስ ኣይጻረፍን ኢለ ኸኣ ዝገደደ ተጻራፊት እንዲኹም ጌርኩምኒ ዘለኹም። ኣብ ስደት ኮይኑ ሓደ ወዲ ተባዕታይ ማለት እዩ። ኣብ ሲንያ እዚኣ ሓዙኒ፣ ሓዙኒ እዚኣ ኣስጢምኩም። ብበዓል ሲንያ፣ ብበዓል ሊብያ በትሪ ዓረብ እናቐጥቀጦ ዝመጸ ወዲ ኣብ እስራኤል ኮይኑ፣ ኣነ ሕና ኣግዓዝያን በላዓ ከምዚ ክብለካ ከሎ፣ ስምዓኒ እንዶ፣ እታ ንሕና ኣግዓዝያን ከተኻራ ትብላ። ኣብቲ ሲንያ እታ ቋንቋስ ኣይነበረት እንድያ። ማለተይ ሲ፣ እቲ ቋንቋ ትዛረቦ ሕጂ ኣብ እስራኤል ዓዲ ክርስትያን መሲሉካ፣ ዓዲ ክርስትያን እዩ ዝመስለካ እስራኤል፣ ምሽ? ደሓን እኹነልካ መሲሉካ ትብል ዘለኻ። ኣብታ በረኻ ናይ ሳህራኸ ክርስትያን ዶ ኣይነበርካን ኢኻ? እንታይ ሕጂ ዲኻ ኣኸስቲንካ ኣብቲ እስራኤል ምስ ኣተኻ? ኣብኡ ዲኻ ከስቲንካ እንታ ሰበይ? ኣብኡ ከስቲንካ? ኣንታ ኣብኡ ዲኻ ከስቲንካ? ሕጂ ካብኣ ህድማ ጌርካ ውይ እናበለት ኣቲኻ ኬድካ ሽዑ ሱቕ ደኣ በሊ፣ ጸጉሪ ይኮነን እዚኦም፣ ወላ እቲ ገጽና፣ እቲ ቆርበትና ኣፍሮ ክሰርሕዎ እዮም። በዚ እዚ ቆርበት እዚ ኣፍሮ ክኸውን እዩ። ኩላ ነብስና ኣፍሮ ክትከውን እያ። ገሊ በረኻ፣ በረኻ እንድያ። ስማዕ፣ ስማዕ ሰበይ፣ ንኻሊእ ኢኻ ሸውዶ። ኣብ በዓል ሱዳን ኣፍክን ሒዝክን ጸጥ ኢልክን ትነብራ፣ ኣብ በዓል ኣብቲ ኣስላም፣ ዓዲ እስላም ዝበሃል ኣፍክን ግዕዝ፣ ኣግዓዚ ምዃንክን ኣይትነግራ። ንሕና ክርስትያን መስቀልክን ከማን ተሓብኣ ኣንቱም ዝርጡጣት። ኣንቱም ዝርጡጣት፣ ሽዑ በይንኽን ትኣትዋለ። ኣብ እስራኤል ኣቲኽን ንሕና ኣግዓዝያን፣ ንሕና ኣግዓዝያን። ኣታ ኣበይ ከሽርፈካ? ኣይ፣ ኣበይ ከሽርፈካ? ኣታ ኣምላኽ ኣቦይ፣ ኣበይ ከሽርፈካ? ኣበይ? ኣበይ? ኣበይ ኢኻ ከሸርፍ? ኣብቲ እያ እታ ቋንቋ የላን። ጽናሕ እሞ። እውይ፣ ኣሮን ኣለኻ ዲኻ? ኣታ ናይ 77 ጥሙይ ክነግረካ። ንስኻሲ ኣሮን ሩስ ዝብልኻ ረኣይዎ፣ ኣቲኹም ረኣይዎ። ኣሮን ሩስ፣ ሩሶም ዲኻ ገዳ?